በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 22 ቅዱስ ኡራኤል። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብርሃነይ ልሳን አንደበት ኩነኒ። እንጦንዮስ ርእሰ መነኮሳት ጥሪ 22 በዛ መዓልቲ እዚኣ ካብ ሃገረ ግብፂ ኣቅማን ዝተባሃለ ዓዲ ዓብይን ክቡርን ኣቦ ኮኸብ ገዳም ኣቦ ኩሎም መነኮሳት እንጦኖስ ዓረፈ። ነዚ ቅዱስ ድማ ወለዱ ንጹሃን ክርስቲያን እዮም ዝነበሩ። ንሱ እውን ካብ ብንእስነቱ ጀሚሩ ተንኮል ዘይብሉ ኾነ። ምስ ወለዱ ናብ ቤተ ክርስቲያን እንክኸይድ ቁርባን ክቆርብ ከሎ ድማ ምስ ህፃናት ኣይፃወትን ኣይሳለቕን እውን ዝነበረ። ንእሽተይ ምስ ዓበየ ድማ ርእሱ የድንንን ንወለዱ ይእዘዞምን ነበረ። 7 ዓመት ምስ ኮነ ከዓ ኩሉ መጽሓፍቲ ቤተ ክርስቲያን ተምሃረ። ሽዑ ድማ ኣባ ቴዎናስ ሊቀ ጳጳሳት እስክንድርያ ዝነበረሉ ዘመን ነበረ። ናይ ቅዱስ እንጦኖስ ዜና ሰሚዑ ድማ መልእኽትታት ልኢኹ ናብኡ ኣምፅኦን ባረኾን እሞ እዚ ህፃን ኣብ ቅድሚ እግዚአብሔር ዓብይ ክኸውን እዩ፣ ዜናኡ እውን ናብ ኩሉ ዓለም ክወፅእ እዩ ኢሉ ድማ ኣብ ልዕሊኡ ትንቢት ተናገረሉ። ኢዱ ኣብ ልዕሊኡ ኣንቢሩ እውን ዲቁና ሸሞ። ብድሕሪኡ ድማ ወለዱ ምስ ሞቱ ንእሽተይ ቆልዓ ሓዲጎምሉ ሞቱ። ድሕሪ 7 ወርሒ ድማ ከም ልማዱ ናብ ቤተ ክርስቲያን ከይዱ ናብ ልቡ ፍቕሪ መንፈስ ቅዱስ ኣተወ። ብሓሳቡ ድማ ኣቦታትና ሃዋርያት ብኸመይ ኩሉ ስራሕ ዓለም ሓዲጎም ንጎይታናን ኣምላኽናን ኢየሱስ ክርስቶስ ተኸተልዎ በለ። መጽሓፍ ግብረ ሃዋርያት ምስጢር ከም ዝኾነ ድማ ነቶም ጥሪቶም ሸይጦም እቲ ዝሸጥዎ ኣብ እግሪ ሃዋርያት ዘቕመጥዎ እውን ዘከረ። እግዚአብሔር ኣብ ሰማያት ዘዳለወሎም ዋጋኦም ክንደይ ዝኣክል ይኸውን ድማ በለ። ኩሉ ግዜ ድማ እዚ ሓሳብ እዚ ኣብ ውሽጢ ልቡ ዝመላለስ ኮነ። ብድሕሪ እዚ ድማ ናብ ቤተ ክርስቲያን ከደሞ ናይ ክብሪ በዓል ቤት ጎይታና ንሓደ ሃፍታም ፍጹም ክትከውን እንተደሊኻስ ግን ኪድ ኩሉ ጥሪትካ እውን ሽጥ፣ ኣብ መንግስተ ሰማያት እውን መዝገብ ግበሮ፣ መጺእካ ድማ ተኸተለኒ ክብሎ ዝናገር ቃል ቅዱስ ወንጌል ሰምዐ። እዚ ቅዱስ ሓሳብ ካብ እግዚአብሔር ወሲዱ እዚ ቃል ንዕኡ ከም ዝተገብረ ሓሰበ። ብድሕሪኡ ድማ እዚ ካብ ቤተ ክርስቲያን ወፀ። ንኣቦኡ ከዓ ሰፊሕን ጽቡቕን መሬት ነበሮ። ንደቂ ዓዱ ድማ ሃቦም። ወለዱ ዝሓደጉሉ ጥሪቶምን እውን ሸይጡ ንድኻታትን ንዝተጸጎምን ሃበ። ንሓፍቲ እውን ወሲዱ ናብ ደብረ ደናግል ኣተዋ። ኣብቲ ግዜ እቲ ድማ ስርዓተ ምንኩስና ኣይተገልጸን ዝነበረ። ኣብቲ ግዜ ሰብ ዓርሱ ፈልዩ ንእግዚአብሔር ከገልግል ምስ ዝደሊ ካብ ዓዲ ንእሽተይ ውፅእ ኢሉ በይኑ ይነብር። ብጾምን ብጸሎትን ድማ የገልግል። ቅዱስ እንጦንዮስ እውን ከምኡ ገበረ። ሰይጣውንቲ ድማ ብስንፍናን ብናይ ዝሙት ጾርን ዝዋግእዎ ኾኑ። ብሕልሙ ድማ ገጽ ሰበይቲ ብምርኣይ ከምዚ ምስኡ ከም እትድቅስ ይገብርዋ። ብድሕሪ እዚ ድማ ኣብ ጫፍ ባሕሪ ናብ ዘላ ናይ መቃብር ቤት ከደ። ኣብኡ ድማ ኣብ ልዕሊኡ ብዘላ ጸጋ እግዚአብሔር ብተጋድሎ በርተዐ። ምግቢ ድማ ካብ ወገን ኣዝማዱ የምጽእሉ ነበሩ። ብኸምዚ ክጋደል ርእዮም ድማ ሰይጣናት ኣብ ልዕሊኡ ቀንኡ። ጽኑዕ ዝኾነ ድብደባ ድማ ደብደብዎ። ብድርብዩን እውን ሓዲጎምዎ ከዱ፣ ቀጥቂጦሞ ከዱ ማለት እዩ። ኣዝማዱ ምስ መፁ ድማ ከምውት ተደርብዩ ረኸብዎ እሞ ናብ ቤተ ክርስቲያን ድማ ኣብፅሕዎ። ጎይታናን ኣምላኽናን ኢየሱስ ክርስቶስ ድማ ፈወሶ። ምስ ነቕሐ ድማ ናብ ቦታኡ ተመልሰ። ክጋደል እውን ጀመረ። ኣብቲ ግዜ ድማ ክጋደል ሰይጣናት ናብኡ እንትመፁ ረኣዮም። ክመፁ ከለዉ ረኣዮም እሞ ብኣምሳል ኣራዊት ብኣምሳል ኣናብስትን ተኻሉን ዝመፁ ኣለዉ። ብኣምሳል ኣትማንን ጥንቅር ብዒታትን
ዝመጽውን ኣለው ንኽፍርሕዋ ድማ እቲ ሓደ ኣብ ልዕሊ እቲ ሓደ ተለዓዓሉ። ኣባ አንጦንዮስ ግን ስልጣን እንተዝህልወኩም ካባኻትኩም እቲ ሓደ መሸነፈኒ ነይሩ እናበለ ኣብ ልዕሊኦም ኣባጨወሎም። ኣብታ ግዜ ድማ ከም ትኪ ተበተኑ። እግዚአብሔር ኣብ ልዕሊ ሰይጣናት ሓይሊ ሂብዎ እዩ እሞ ሰይጣናት ካብ ዘምጽኡሉ ሕማምን መከራን ድማ ኣዕረፈ። ምግቡ ድማ ንዓመት 2 ግዜ የብስል ብፀሓይ ድማ የድርቆ። ኣብ ደገ ቆይሙ ደኣ ንቓሉ ይሰምዕ እምበር ዝኾነ ይኹን ሰብ ናብ በዓቱ ንኽኣቱ ኣይፈቅድን ነበረ። ብኸምዚ ብዓብይ ገድሊ ተጸሚዱ እናተጋደለ ድማ 20 ዓመት ነበረ። ብድሕሪ እዚ ድማ እግዚአብሔር ንኽወፅእን ንሰባት ፍጹም ዝኽዕነ ወይ ከዓ ፈሪሃ እግዚአብሔርን ኣምልኾቱን ንኸምህሮም ኣዘዞ። ምእንቲ እዚ ድማ ናብ ሃገረ ፍዩም ከደ ንብዙሓት ኣርድእቲ ድማ ኣከቦም መሃሮምን ብሕጊ እግዚአብሔር ኣጽንዖምን። ኣርድእቱ ዘለዎም ብዙሓት ኣድባራት ድማ ተሰርሕሉ። ምእንቲ ሃይማኖት ናይ ስደት ዘመን ምስ ኮነ ድማ ሰማዕት ንኽኸውን ደለየ። ንደብሩ ሓዲጉ ድማ ናብ እስክንድሪ ሃገር ከደ። ብናይ ክብሪ በዓል ቤት ብጎይታና ኢየሱስ ክርስቶስ ድማ ተኣመነ። እንተኾነ ብፍጹም ኣይሓዝዎምን። ብስም ክርስቶስ ንዝተኣስሩ እናኣናዘዝኖም እናሓገዞምን እናጽናንዖምን እውን ኣይሓዝዎምን። መኮንን ንቅዱስ እንጦኖስ ከም ዘይፈርሕ ምስ ረኣዮ ኣብ ናይ ፍርዲ ኣደባባይ ንኸይርአ ኣዘዞ። ንሱ ግን ኩሉ ግዜ ኣብቲ ናይ ፍርዲ ኣደባባይ ምርኣዩ ኣይሓደገን። ንኸሳቅዮን ሰማዕቲ ንኽኸውንን ድማ ነቲ መኮንን ዘቆጥዕ ነገር ይናገሮ ነበረ። መኮንን ድማ ሓይሊ ኣምላኻዊት ስለ ዝኸልኣቶ ኣብ ልዕሊኡ ክፉእ ነገር ኣይገበረን። ሊቀ ጳጳሳት ጴጥሮስ ናይ ሰማዕትታት ፍጻሜ ኮይኑ መዋእል ስደት ምስ ሓለፈ እንጦንና ደብሩ ተሞከሰ። እዚ እውን ብፍቓድ እግዚአብሔር ኮነ። ወጮ ዝኽደን እውን ኮነ። ኣብ መላእ ናይ ህይወት ዘመኑ ድማ ብማይ ኣይተሓጸበን። ብዙሓት ሕሙማት ናብኡ ይመጹ፣ ኣብ ልዕሊኦም ይጽልየሎም እሞ ይሓውዩ። ብዙሓት ህዝብታት ናብኡ ናብ እንተመጹን ከምቲ ንሱ ዝደልዮ ድማ በይኑ ንኽነብር ከም ዘይሓድግዎም ምስ ረኣየ ብምኽንያት ብኡ ዝግበር ነገር ልቡ ከይዕበ ፈርሐ። ንሳቶም ድማ ናብ ዘይፈልጥዎ ቦታ ናብ ላዕላይ ግብፂ ንኽኸይድ እውን ሓሰበ። ናብ ወደብ ባሕሪ ከይዱ ድማ መርከብ እናተጸበየ ተቐመጠ። ናብኡ ድማ ካብ ሰማይ ቃል ወፀ። ኦ እንጦኖስ ናበይ ትኸይድ ኣለኻ? ኣብዚ ከእንታይ ትደሊ ኣለኻ እውን በሎ። ንሱ ድማ መሊሱ ብዙሓት ሰባት ናባየ ስለ ዝመፁ ከምቲ ዝደልዮ ይበይነይ ክነብር ኣይተኸኣለንን። ምእንቲ እዚ ድማ ናብ ላዕለዋይ ግብፂ ንኽኸይድ ደለኹ በሎ። እቲ ቃል ድማ መሊሱ ከምዚ በሎ፣ ናብ ላዕለዋይ ግብፂ እንተኸይድካ ድኻምካ ወሲኹ ዕፅፊ ክኸውን እዩ። በይንኻ ክትነብር እንተደሊኻ ግን ናብ ውሽጢ በረኻ 3 መዓልቲ ዝኣክል ተጓዓዝ። ኣብቲ ግዜ ድማ በታ መንገዲ እቲኣ ንኽኸዱ ንዝደልዩ ናብ ናይ ዓረብ ሰባት ረኣዮም። ናብኣቶም ከይዱ ድማ ምስኣቶም ንኽኸይድ ለመኖም። ንሳቶም እውን ብታሕጓስ ተቐበልዎ። ናብ ሓደ ኣዝዩ ነዊሕ እምባ ክሳዕ ዝበጽሕ ድማ ን3 መዓልቲ ተጓዓዘ። ኣብኡ ድማ ጽሩይን ዝሑልን ማይ ነበረ። ናይ ስየ ተምርን ሻምባቆን ኣእዋም ብዝሒ ብጻዕቒ ኣለዎ። እንጦንዮስ ድማ ነቲ ቦታ ፈተዎ። ኣዕራብ ድማ ምግቡ ዘምጽኡሉ ኾኑ። ብዙሓት ክፉኣት ኣራዊት ድማ ነበሩ። ብጸሎቱ ድማ እግዚአብሔር ኣርሓቖም። ናብቲ ቦታ ድማ ፈጺሞም ኣይተመልሱን። ሓደ ግዜ ድማ ናብ ወሰን ባሕሪ ይመጹን ንኣርድእቱ ይጉብንይዎን ይበጽሕዎን ይናዘዝዎምን ነበረ። ኣብ ውሽጢ በረኻ ናብ ዘሎ ቦታኡ ድማ ይምለስ። ብድሕሪ እዚ ድማ ዜንኡ ኣብ እንዳ ጻድቕ ንጉስ ቆስጠንጢኖስ ምስ ተሰምዐ ንጉስ ኣብ ግዜ ጸሎቱ ንኽዝክሮ እናለመኖ ናብ ቅዱስ እንጦንዮስ መልእኽቲ ጸሓፈ። ቅዱስ እንጦንዮስ ግን ንወገናቱ ደኣ እንሆ ናይ ንጉስ ነገስቲ ደብዳቤ ኣብ ልዕሌና ይንበብ ኣሎ ደኣ እምበር ናብ ናይ ንጉስ መልእኽቲ ዘወር ኣይበለን። ኣሕዋት ድማ ከምዚ ኢሎም ለመንዎ፣
እዚ ንጉስ ጻድቅን ፈታዊ ቤተክርስትያንን እዩ። መልእኽቲ ጽሒፍካ ክትናዘዞ ይግባእ። ብድሕሪ እዚ ድማ እናናዘዞን እናባረኾን ንቤተ መንግስቱን ሰራዊቱን እውን እናባረኸ ጽሓፈሉ። ካብኡ እውን ዜናኡ ኣብ እንዳ ንጉስ ኣፍሪንግያ ተሰምዐ። ንሱ እውን ኣነስ ናባና ንኽትመጽእን ኣብ ልዕልና ኣብ ልዕሊ ሃገርናን ሰራዊትናን ንኽትባርኽን ስለ መከራታት ጎይታና ኢየሱስ ክርስቶስ ናባኻ እልምንን እማልድን ኣለኹ ክብል ናብ ቅዱስ እንጦንዮስ መልእኽቲ ጸሓፈ። ቅዱስ እንጦንዮስ ድማ ነዚ ምስ ሰምዐ ብጣዕሚ ሓዘነ። ቆይሙ ድማ ከምዚ ኢሉ ጸለየ። ኦ ጎይታይን ኣምላኸይን ኢየሱስ ክርስቶስ ኣብ ናይ ኣፍሪንግያ በርኪኖን ንኽኸይድ ፍቓድካ እንተኾይኑ ምልክት ግለጸለይ። ነገር ግን ፍቓድካ ይኹን። ነዚ ኣብ ዝብለሉ ጊዜ እንሆ ብርህቲ ደመና መጺኣ ጸረቶን ኣብታ ቦት ሰዓት ድማ ናብ ሃገረ ኣፍሪግያን ኣብጽሓቶን። ንጉስ ድማ ተሓጐሰ። ኩሎም ህዝቡን ሰራዊቱን እውን ተሓጐሱ። ኩሎም ሕሙማት እውን ኣቕረቡሉ፣ ንኹሎም ድማ ፈወሶም። መንገዲ ጽድቅን ህይወትን እናምሃሮም ድማ 6 ወርሒ ምስኣቶም ተቐመጠ። ንብዙሓት ኣላፋት ድማ ኣርድእቱ ገበሮም። ኣብ ዕለተ እሁድ ድማ እታ ብርህቲ ደመና ተሸኪማ ናብ ደብሩ ተብጽሖ። ምስ ናይ መንፈስ ውሉዱ ተራኺቡ ድማ ይናዘዞም። ካብኡ ንብጽባሒቱ ድማ እታ ደመና ጼራ ናብ ብሄረ ኣፍሪንግያ ድማ ትመልሶ። ብድሕሪ እዚ ድማ በታ ደመና ተጽዒኑ ብፍቓድ እግዚኣብሔር ናብ ደብሩ ተመልሰ። ካብ ዕለታት ሓደ መዓልቲ ድማ ሃኬት ወይ ከዓ ስንፍና መጾ ተሃኬ ማለት እዩ። ከምዚ ዝብል ቃል ድማ ሰምዐ። ንደገ ውፃእ ክትርእዮ ዝግባእ ነገር ኣሎ። ነዚ ምስ ሰምዐ ድማ ወፀ እሞ ምስ ወፀ ድማ ነቲ መልኣኽ ረኣዮ። ኣብ ልዕሊኡ ኣልባሰ ምንኩስና ኣሎ። ቅናትን ናይ መስቀል ምልክት ዘለዎ ቀሚስን ኣብ ሕቖኡ ድማ ኣስኬማ፣ ኣብ ርእሱ እውን ከም ቆቢዕ ሓፂን ዝበለ ቆቢዕ ነበሮ። እቲ መልኣኽ ኮፍ ኢሉ ሰሌን ይተንጉ ነበረ። ካብኡ ድማ ተንሲኡ ይጽሊ ነበረ። ካብኡ ድማ ተቐሚጡ ሰሌን ይተንጉ በብ ሰዓታት ድማ ከምዚ ይገብር ነበረ። ንኻልኣይ ጊዜ ድማ ቃል ናብ ኣባ እንጦንዮስ መጺኡ ኦ እንጦንዮስ ከምዚ ይግበር፣ ንስኻ ድማ ካብ ስንፍናን ካብ ኩናት ሰይጣናትን ክትዓርፍ ኢኻ በሎ። ከምኡ ትሰርሕ ድማ ኾነ። ብድሕሪ እዚ እታ መዓልቲ ድማ ስንፍናን ውግእን ሰይጣናት ኣብ ልዕሊኡ ኣይመጸን። ናይ ክብሪ በዓል ቤት ጎይታና እውን ብዙሕ ግዜ ተገልጸሉ፣ ናዘዞን ኣጸናንዖን። ሎሚ ድማ ከምዚ በሎ፣ ኦ ሕርየይ እንጦንዮስ ንዓይ ብምፍታውካ ኣብ ውሽጢ እዛ ገዳም በይንኻ ስለ ዝተጋደልካን ብተጋድሎ ስለ ዝተጸመድካን ስምካ ልዕል ከብሎ እየ። ንስልጣንካ እውን ኣብ ኩሉ ጫፋት ዓለም ልዕል ከብሎ እየ። ንገዳማትካን ኣድባራትካን ድማ ብመነኮሳት ዝተመልኡ ኮይኖም ቁኑዕን የዋሃንን ጻድቃንን ከም ዝነብርዎን ክገብር እየ። ብፍላይ ድማ ናትካ ኣድባራት ንሳቶም ክሳዕ ተፍጻሜት ዓለም ንኽነብሩ ክገብር እየ። ኩሉ ዝኽርኻ ዝገብርን ንነዳያን ምጽዋት ዝህብን ንቤተ ክርስቲያን መባእ ብስምካ ዝህብን ኣነ ኩሉ ሓጢኣቱ ክድምስስ እየ። ንስቓይ እውን ፈጺሙ ኣይርእያን። ኣብ ውሽጢ ስጋኻ ዝተቐበረሉ ደብሪ ድማ ኣዝየ ልዕል ከብሎ እየ። ኣብ ውሽጡ ድማ ከም መላእኽቲ ዝበሉ ጻድቃን መነኮሳት ንኽነብሩሉ ክገብር እየ። ካብኣቶም ድማ ክሳዕ ፍጻሜ ዓለም ሓለቓ ዝኸውን ኣይሰኣንን እዩ። ንናይ ምድሪ ነገስታት መሳፍንትን ሹማምንትን ናብ ደብርኻን ኣሰርካ ንዝኽተሉ መነኮሳትን በረከት ገጸ በረከት ተሸኪሙ ንኽመጽእ ክገብር እየ። ከምዚ ምስ በሎ ድማ ጎይታናን ኣምላኽናን ኢየሱስ ክርስቶስ ካብኡ ብዓብይ ክብሪ ናብ ሰማያት ዓረገ። ኣባ እንጦኒ ድማ ዓብይ ብታሕጓስ ተሓጐሰ። ብድሕሪ እዚ ድማ ብዛዕባ ምፍራስ ቤተ ክርስቲያን ትንቢት ተናገረ። ከምዚ ድማ በለ፣ መናፍቃን ኣብ ልዕሊኣ ክስልጥኑ እዮም። ብድሕሪ እዚ ድማ ናብ ናይ ቀዳማይ ስርዓታት ክትምለስ እያ። ካብኡ እውን ስለ መነኮሳት ተነበየ። ንሳቶም ኣዝዮም ከም ዝበዝሑን ገዳማትን ኣድባራትን ሓዲጎም ድማ ኣብ ከተማታትን ኣብ ማእከል ዓለማውያንን
ዘለዋ ቦታታት ከም ዝነብሩ ተናገረ። ብዛዕባ ተፍጻሜት ዓለም እውን ተነበየ። እዚ ኣባ አንጦንዮስ ድማ ንቅዱስ መቃርስ አስኬማን አልባስ ምንኩስናን ዘአልበሶ እዩ። ንሱ ወደ መዝሙርን ወዱን እዩ እሞ ናዘዞን አጸናንዖን እውን ካብኡ ዝኸውን እውን አረድኦ። ብድሕሪ እዚ ኣብ ርእሰ ገዳማውያን ኣባ ቡላ ከደ። ንሱ ድማ ስለ ስጋኡ ዝሓሰበን ብልብሲ ሃዋርያዊ ኣባ አትናቴዎስ ዝገነዞን እዩ። ኣባ አንጦንዮስ ፍልሰቱ ከም ዝቐረበ ምስ ፈለጠ ድማ በትሩ ንኣባ መቃርስ መንጸፉ ንኣባ አትናቴዎስ ናይ ጤል ቆርበት ዓጽፊ ንወዱ ንኣባ ሰራብዮን ኤጲስቆጶስ ንክህቡ ንደቁ አዘዞም። ብድሕሪ እዚ ድማ ኣብ ልዕሊ ምድሪ ደቀሰ። ንነፍሱ ድማ ኣብ ኢድ እግዚአብሔር አረከበ። ኩሎም ማሕበረ መላእኽቲ መጺኦም ድማ ብኽብርን ብምስጋናን ተቐበልዎ። ፍጹም ተድላን ደስታን ናብ ዘለዎ ዘለዓለማዊ ዕረፍቲ እውን ወሰድዎ። ስጋኡ ግን ምስ ምእንታኦም ብዙሕ ገንዘብ ክሻዕ ዝቕበሉ ኮይኖም ንናይ ቅዱሳን ሰማዕታት ስጋኦም ንዝገልጹን ዓለማዊ ጥሪት ንዝገብርዎምን ይግስጾም ስለ ዝነበረ ንሱ ከም ዝኣዘዞም ደቁ ሓብእዎ። እዚ ኣቦ ቅዱስን ብፁዕን እንጦንዮስ ክሳዕ ሰናይ ሽምግልና በጽሐ። ኣዝዩ እውን አረገ። ነገር ግን ናብ ዝፈተዎ ክርስቶስ ክሳዕ ዝኸደሉ ጊዜ ድማ መልክዑ ሓይሉን ጽንዓቱን ኣይተለወጠን። መላእ ዕድምኡ ዘመኑ ድማ 120 ዓመት እዩ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ኣባ አንጦንዮስ ጀማር ናይ መነኮሳት ይምሓረና። በረከቱ እውን ምሳና ትሃሉ ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለብታዌሁ እንበለ ህጸጽ ወንትጋ ውስተናህስ ከመኦፍ ወበቤት አምሳለ ጉጓ ብእሴ ሰማይ እንጦኒ ወመልአከ ምድር በጸጋ ለቤተ ብለኒ እንዘይመንን ህጋ መዋዕለ ህይወቱ ይተሃጽ በስጋ ይብል። በረከት ናይ አቦና አንጦንዮስ ምስ ኩላትና ይኹን አሜን። ሚናስ ኤጲስቆጶስ ከምኡ እውን በዛ መዓልቲ እዚኣ ናይ ሃገረ ማፍን ኤጲስቆጶስ ሚናስ መዘከርታው እዩ። በረከቱ ምሳና ተሃሉ ንዘለዓለም ዓለም አሜን። ከምኡ እውን ዓመታዊ በዓል ናይ ቅዱስ ኡራኤል እዩ። በረከት ረድኤቱ ምስ ኩላትና ይኹን አሜን። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳና ይምሓረና አሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቃል ኪዳን በረከቶም ይሕደረና አሜን። ኣብ ስንክሳር ኩሉ ዝተጻሓፉን በረከቶም ይሕደረና። ካብ ፍቅሪ ቅዱሳን ኣይፍለየና አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ሄድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማሂፀነ ብኪ ተማሂፀነ በክዳንኪ አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን